ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ዜና ዘቕርበልኩም ሚካኤል ሓድጉ። ግጥማት ኩዕሶ እግሪ ማእከላይን ምብራቕን ኣፍሪቃ ማለት ሴካፋ ትማሊ ሓሙስ ተዛዚሙሉ፣ ሃገራዊት ጋንታ ኤርትራ ድማ ተሸላሚት ብሩር መዳልያ ኮይና። ትማሊ ኤርትራ ኣንጻር ኣንጋዲት ዝውድድር ዝነበረትን ክትዕወተሉ እውን ልዑል ግምት ዝተዋህባን ኡጋንዳ እያ ናይ ፍጻመ ጸወታ ኣካይዳ። ኣብዚ ኤርትራ ብሓያለ ኣብ ኡጋንዳ ኣብ ዝነብሩ ኤርትራውያን ማሚቓ ግጥማት ዘካየደትሉ ጸወታ ድማ ብኡጋንዳ 3-0 ተሳዒራ። ተሸላሚት ብሩር መዳልያ ድማ ኮይና። ኤርትራ ኣብ ናይ ዓበይቲ ውድድራት ሴካፋ ኣብ ታሪኻ ንፈለማ እዋን እያ ናብ ናይ ፍጻመ ውድድራት ብምብጻሕ ኣብ ታሪኽ ኩዕሶ እግሪ ሃገርና ሓድሽ ምዕራፍ ከፊታ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።